سلام سلام تخاتلتنا الشانل كما يلهم ابتفل عليه بوتاتات كونكم تكاتل نزلهم سناين عرفتن مزنقا عنكم من قدام سنبت تعرفوا اقتلونا تمنخو نلوم عن تدما كم تلومود ناي سومناوي فوركس ماركت اناليسيس حيزا متي يلهو كسام مودات هدما مكتتالكم باخبروت يعدم ابز حلفه كلتا قدام سنبت زخون بناي مقشا مغنات زامد بيد الاخوان እጅግን ተመሊሰ ኣለኹ ነሶምን ዝኾኑ ኣዝዮም ብሉፃት ሰትኣፕ ናይ ፎሬክስ ሒዘ መፅእ ኣለኹ ለስጎ ኩሉ ግዜ መወከሲ ኣርስትና ወይ መወከሲ ናይቲ ካረንሲ ዶላር ኢንዴክስ እዩ ቅድሚ ናብኡ ምሕላፍና ግን ዝመፅእ ዘሎ ሰሙን ኣዝዩ ኣገዳሲ ዝኾነ ዜናታት ኣለና ናይ ኢንተረስት ሬት ሰሙን እያ ማለት እዩ ኩሎም እቶም ሜጀር ካረንሲ ዝበሃሉ ወይ እቶም ዓበይቲ ካረንሲ ናይ ጃፓን ይኹን ናይ ዓዲ እንግሊዝ ናይ ኤውሮጳ ናይ ኣሜሪካ ኩሎም ኢንተረስት ሬት ዳታ ዝወፀሉ ማለት እዩ እዚ ሰሙን እዚ ኣዝዩ ኣገዳሲ ዝኾነሉ ከምኡ እውን ናን ፋርም ፔይሮል ዓርቢ ማለት እዩ ኤንኤፍፒ እዚኦም ዜናታት እዚኦም ኣብ ማርኬት ብዙሕ ቮላቲሊቲ ክፈጥሩ ይኽእሉ እዮም ቮላቲሊቲ ምፍጣሮም ድማ ንትሬደር ብፍላይ ድማ ናይ ፎሬክስ ትሬደር ከም ጥቕሚ ዝረአ ማለት እዩ እሱ ብግምት እንዳእተና ኣብቲ ቴክኒካል ድማ እንታይ ይመስል ኣሎ ሓቢርና ንርአዮ ኣብዚ ከም ዝርአዮ ዘለና ብናይ ሃየር ታይም ፍሬም ኣብ ናይ ዶላር ኢንዴክስ ማለት እዩ ድሕሪ ነዊሕ ፑልባክ እዚ ማርኬት ዝብ ዝሓለፈ ሰሙን ከም ዝርአዮ ዘለና ንእሽተይ ናይ ምውራድ ንሪእየሉ ኣለና ወይ ድማ ሪትሬስመንት ንርኢ ኣለና ማለት እዩ ሕጂ ድማ 97.79 ነዚ ስትራክቸር ዝብሬክ እንድሕር ገይርዎ ኮንቲኔሽን ክርኢና ማለት እዩ ኦል ደ ዌይ ክሳብ 99 ከባቢ ነዚ ኤርያ ዝብሬክ ኣብ ዘይገብሮ ድማ በዚ ዘለዎ ቢሪሽ ኮንፈርሜሽን ካንድል እንድሕር ሂብና 96 ናይ ምውራድ ምክንያቱ ነዚ ስትራክቸር ዝፊል ንክገብሮ ወይ መቲጌት ክገብር ክወርስ ስለ ዝኾነ 97.7 ብሬክ ከይረኣና ዲኤክስዋይ ባይ ከይንርኢ ማለት እዩ ስለዚ እዚኣ ኣዝያ ብልፅቲ ከምኡውን ኣዝያ ኣገዳሲት ኤርያ ኦፍ ቫልዩ ሒዛትልና ኣላ 97.79 ብሬክ እንድሕር ርኢና ግን ነቶም ካልኦት ኣሰትስ ሴል ክንብሎም ክንግደድ ኢና ማለት እዩ ኣዝያ ብልፅቲ እያ ከምዚኣ ጌርና ዶላር ኢንዴክስ ማርክ ንግበር ካብኡ ቀፂልና ንመፆ ጂቢፒ ዩኤስዲ እንድሕር ርኢናዮ ላስት ዊክ ብፍላይ ድማ ኣብቲ መወዳእታ መዓልትታት ኣዝዩ ዓብ ዝኾነ ምውራድ ዋጋ ንርኢ ኣለና ልዕሊ 120 ፒፕ ዝኾን ወሪዱ ኣሎ ማለት እዩ ማርኬት ሕጂ ድማ ነዚ ፕሪቪየስ ዝነበረ ኤርያ ኦፍ ቫልዩ ፊል ክገብረልና ናይ ንእሽተይ ናይ 15 ፒፕ ዝኾን ተሪፋትና ኣላ ኣብ ናይ ስሞለር ታይም ፍሬም እንድሕር ርኢናያ ሕጂ ኣዝያ ብልፅቲ ዝኾነት ማርኬት ስትራክቸር ፎርም ጌራትልና ኣላ ማለት እዩ ኣብዚ እንድሕር ምፅኢናያ ፕራይስ 1.3442 ኤርያ ነዚ ስትራክቸር እዚ ብዘለዎ ማለት እዩ ብሬክ እንድሕር ገይርልና ኦል ደ ዌይ ዊ ሜይ ሲ ማርኬት ሪትሬስመንት ወይ ድማ ፑልባክ ክርኢና 1.3442 ማለት እዩ በንፃሩ ድማ እዚ ማርኬት እዚ ንእሽተይ ድሮፕ ነዛ ጋብ እዚኣ ፊል ክገብር ኣብዚኣ ክወርደልና ይኽእል እዩ ማለት እዩ ሕጂ ኣብ ጂቢፒ ዩኤስዲ ቁሩብ ዓቕሊ ምግባር ወይ ድማ ምፅባይ ክተድልየና እያ ማለት እዩ ንሪኣ ኣለና እዚኣ ጋብ እዚኣ ፊል ክትከውን ትኽእል እያ 1.34 ካብዚ ድማ ማርኬት ሙሉእ ሪጀክሽን እንድሕር ረኺብና ብናይ ሃየር ታይም ፍሬም ማለት እዩ ካብዚ ሪጀክሽን እንድሕር ረኺብና ኦል ደ ዌይ ሪትሬስመንት ወይ ድማ ባይ ክንኣቱ ኢና ማለት እዩ ስለዚ ኦቨርኦል ኣብ ናይ ጂቢፒ ዩኤስዲ 1.34 ስትራክቸር ናይዚስ ብሬክ ክሳብ ዘይረኣና ብዝኾነ መንገዲ ሴል ዝበሃል ክንኣቱ የብልናን 1.34 ብሬክ እንድሕር ገይሩ ግን ኦል ደ ዌይ እዚ ማርኬት እዚ ክሳብ 1.27 ናይ ምውራድ ትኽእሎ ክሎ እዚ ግን ብዙሕ ዋላ እውን ሎው ፕሮባቢሊቲ ማለት እዩ ለስ ፕሮባቢሊቲ ዘለዎ ወይ ማለት እዩ ብሓፈሽኡ ግን 1.34 ብሬክ ከይረኣና ኣብ ጂቢፒ ዩኤስዲ ሴል ከይንኣቱ 1.3442 ናይዚኣ ስትራክቸር እዚኣ ብሬክ ኣውት ድማ ኦል ደ ዌይ ቡልሽ ክንሕዛ ኢና ማለት እዩ ቀፂልና ንሪኦ ኣሰት ጂጄ ዩሮ ዩኤስዲ እውን ተመሳሳሊ ከም ናይ ጂቢፒ ዩኤስዲ ኮይኑ ግን እቲ ጋፕ ወይቲ ሜቲጌት ክኸውን ዘለዎ ስትራክቸር ኦረዲ ኣብዚ ፊል ገይርልና ከም ዝርኦ ዘለና ዊ ካን ሲ ማርኬት ሙሉእ ብሙሉእ ሪጀክሽን ማለት እዩ ስለዚ ንእሽተይ ፑሽ ባክ ናብ ኣራውንድ 1.17200 ናብዚ ኤርያ ዝፑሽ ተረኺብና ስቶፕ ሎስ ቢለው ጌርና ባይ ፖዚሽን ክርኢና ማለት እዩ ብዝኾነ መንገዲ ግን
ሓደ ነጥቢ 17 10 እዚኣ ስትራክቸር እዚኣ ንሪኣ ኣለና 1.17 10 ኤርያ ብሬክ እንድሕር ረኺብና እዚ ማርኬት እዚ ኮንቲኔሽን ኦል ደ ዌይ ቱ ደ ዳውን ሴል ናይ ምውራድ ተኽእሎ ከሎ ወላ እውን ኣብ ናይ ስሞለር ታይም ፍሬም እንድሕር ገይርያ ክትሪእዋ ትኽእሉ ኢኹም ኣዝያ ብልፅቲ ዝኾነት ማርኬት ስትራክቸር ፎርሜሽን እያ ዘላትና ማለት እዩ ስለዚ ናብ 1.17200 ናብዚኣ ፑልባክ ምስ ገበረትልና ስቶፕ ሎስ ናህና ቢለው ጌርና ባይ ፖዚሽን ክርኢና ክሳብ 1.17800 ክሳብ ኣብዚ ናይ ምውፃእ ተኽእሎ ዝለዓለ ኣለዋ ማለት እዩ እዚኣ እውን ሓንቲ ብልፅቲ ሰትኣፕ እያ ዘላትና ቀፂልና ንሪኦ ጂቢፒ ጂፒዋይ እሞ ዝበለፀት ካብ ኩለን ክንብላ ንኽእል ኢና ማርኬት ኣብ ናይ ነዊሕ ግዜ ኣኩሚሌሽን ወይ ድማ ኣብ ናይ ነዊሕ ግዜ ሬንጅ ኣትልና ኣሎ ብዚ ከም ዝርኦ ዘለና ሕጂ ነዛ ኣሰት እዚ ጃስት ብሬክ ኣውት ጥራሕ ኢና ንፅበ ማለት እዩ ናይ ብሬክ ኣውት 199 ስትራክቸር እዚኣ እንድሕር ብሬክ ኮይና 199 ብሬክ ኣውት ኦል ደ ዌይ ዝኣሰት እዚ ኢት ሜይ ኮንቲኒው ቡሊሽ ኣፕ ማለት ስለዚ 199 ብሬክ ኤንድ ሪቴስት ናይ ስትራክቸር ኦል ደ ዌይ ኣፕ ክንፅበይና በንፃሩ ድማ 198.2 ኤርያ እዚኣ ስትራክቸር እዚኣ ማለት እዩ ትረንድ ላይን ሒዛትልና ኣላ ከምኡ እውን ናትና ደማንድ ሌቨል ሒዛትልና ኣላ ማለት እዩ ናይዚኣ ስትራክቸር እዚኣ ብሬክ ኣውት ድማ ኦል ደ ዌይ ፕራይስ ሲምፕል ክሳብ ኣብዚ ክንሕዞ ኢና again ከምኡ እናበለ ፕራይስ there is high probability ነዚ ሙሉእ ናይ ትረንድ ከይድዎ ዘሎ ሚቲጌት ክገብሮ ክምለስ ማለት ናብ 184 ስለዚ እዚኣ ኣሰት እዚኣ እውን ሓንቲ ካብተን ዝበለፃ ሰትኣፕ ናይዚ ሰሙን እዚኣ ማለት እዩ ብጣዕሚ ቢዩቲፉል ማለት ቢዩቲፉል ጂፒዋይ ኦኬ ቀፂልና ንሪኦ ሲኤችኤፍ ጂፒዋይ እዛ ኣሰት እዚ ዳርጋ ኤክስትሪምሊ ኦቨርቦውት ከይዱ ዘሎ ማለት ምስቲ ድኽመት ናይ ጃፓኒዝያን ከምኡ እውን ሲኤችኤፍ ከዓ ሓደ ካብቶም ዝበለፁ ናይዚ ወርሒ 2 ወርሒ ዘሎ ፓየርስ ካረንሲስ ማለት እዩ ከም ዝርኦ ዘለና ድማ ናይ ነዊሕ ቡሊሽ ሙቭ ከይድሎ ብዘይ ዝኾነ ማርኬት ሪትሬስመንት ሕጂ እንድሕር ርኢናያ ድማ ቢዩቲፉል ዝኾነ ሬንጅ ፎርም ገይርልና ኣሎ እንድሕር ርኢናዮ ማለት እዩ 185.8 ስለዚ ኤኒ ኣብዚ ቢሪሽ ኮንፈርሜሽን ካንድል ናይ ሃየር ታይም ፍሬም እንድሕር ሂብና ስቶፕ ሎስ ብላዕሊ ጌርና ሴል ፖዚሽን ክንርኢ ንኽእል ኢና ማለት እዩ ከም ካልኣይ ኢንትሪ እዚኣ ቀዳመይቲ ኢንትሪ ክትከውን ከላ ናምበር 1 ኢንትሪ ብካልኣይ ድማ 184.5 እዚኣ ስትራክቸር እዚኣ ብሬክ እንድሕር ኮይና ድማ ኦል ደ ዌይ ሾርት ፖዚሽን ክንሕዝ ንኽእል ኢና ማለት እዩ በንፃሩ ድማ 185.8 ኤርያ ስትራክቸር እንድሕር ብሬክ ኮይኑ ድማ ኦል ደ ዌይ ማርኬትና ቡሊሽ ናይ ምኻድ ተኽእሎ ክህልዎ ይኽእል እዩ ማለት እዩ ስለዚ ኣዝያ ብልፅቲ ዝኾነት ኣዝያ ኣብ ኣገዳሲ ቦታ ዘላያ ማለት እዩ ሲኤችኤፍ ጂፒዋይ ቀፂልና ንሪኦ ኣሰት ድማ ዩሮካድ ሕጂ ኦፍኮርስ ሲኤችኤፍ ጂፒዋይ ዩሮካድ ካብቶም ቀንዲ ትሬድ ንገብሮም ወይ ድማ ኣናላይዝ ንገብሮም ኣሰት ኣይኮነን ግን ኣብ ኣገዳሲ ኤርያ ኦፍ ቫልዩ እንድሕር ኣለዮም ኮይኖም ከም ዝሪኦም ዘለና ግን ክንሪኦም ግዴታ እዩ ማለት እዩ ኦፖርቹኒቲ ክኾኑ ይኽእሉ እዮም ስለዚ ዩሮካድ ድማ እዚ ብናይ ሃየር ታይም ፍሬም ዋላ እውን ዴይሊ ታይም ፍሬም እንድሕር ጌርናዮ እዚ ሕጂ ፎርም ጌርልና ዘሎ ስትራክቸር እንድሕር ርኢናዮ ቅድሚ ሕጂ ቅድሚ ነዊሕ ግዜ በፂሕዎ ዝነበረ እዩ ማለት እዩ ሕጂ ቅድሚ ነዊሕ ግዜ በፂሕዎ ዝነበረ ጥራሕ ዘይኮነ ዋላ ናብዚ እንድሕር መፂና እዚ ናይ ዊክሊ ታይም ፍሬም ድማ ነቲ ናይ ቅድሚ 9-10 ዓመት በፂሕዎ ዝነበረ ሃይ ናብኡ ይመፅእ ዘሎ እንደገና ድማ ኣዝዩ ብሉፅ ዝኾነ ኤርያ ኦፍ ቫልዩ እንድሕር ርኢናዮ ስለዚ ኣብ ናይ ስሞለር ታይም ፍሬም እንድሕር ኣውሪድናዮ ፎር ኣዋር ማለት እዩ ዊ ካን ሲ ክሊርሊ ፕራይስ ሚቲጌት ገይርልና ኣሎ ስትራክቸር ስለዚ ብዝኾነ መንገዲ ቢሪሽ ኮንፈርሜሽን ካንድል እንድሕር ሂብና ኣብዚ ናይ ፎር ኣዋር ወይ ናይ ዴይሊ ታይም ፍሬም ማለት እዩ ስቶፕ ሎስ ናህና ኣባፍ ጌርና ኣስኤስ ዊን ንነዊሕ ሾርት ፖዚሽን ክንሪኣ ንኽእል ኢና ማለት እዩ ስለዚ ዩሮካድ ኣስኤስ ዊን ትሬዲንግ ከም ደይ ትሬደር ዘይኮነት ኣስኤስ ዊን ትሬደር
bearish confirmation candle ድሕሪባትና ሙሉእ ብሙሉእ ሴል ፖዚሽን ክርያ ንኽእል ኢና ማለት እዩ ቀፂልና ንመፅኦ ናብ the king Mr. Gold so Mr. Gold ድሕሪናዮ ኣብዚ ሰሙን እዚ ማለት እዩ ዳርጋ ካብ from Wednesday straight away market dramatic ዝኾነ ሴል ኦፍ ንርኢ ኣለና ማለት እዩ እዚ ብዙሕ መንገድታት ግለጽ ይኽእል እዩ ምስቲ ናይ ዶላር ዘሎ ሃዋህው ማለት እዩ ከምኡውን ብሓፈሻ ናይ ጂኦፖለቲክስ ኩሉ ነገራት ሕጂ ድማ እንድሕሪናዮ ፕራይስ ድሕሪ ናይ ነዊሕ ሴል ኦፍ ኣብቲ መወዳእታ ሰዓታት ናይ ፍራይደይ we can see market rejection ሕጂ ብክልተ መንገዲ ክርአ ኢና ጎልድ 3309 እዚኣ ኤርያ እዚኣ እንድሕሪ ፊል ጌራትልና ማርኬት ነዚ ፕሪቪየስ ማለት እዩ ካብዚ ባይ ፖዚሽን ክርኢና ማለት እዩ በንፃሩ ድማ ናብዚኣ ከይበፅሐት በዚኣ ሕጂ ሪጀክሽን ዘላቶ እሞ ድማ እንታይ ንብል ኣለና ናይ ኢንተረስት ሬት ናይ ዶላር ኣሎ ከምኡውን ናይ ኤንኤፍፒ ናን ፋርም ፔይሮል ኣለና ማለት እዩ ኔክስት ዊክ ስለዚ እዚኦም ነገራት እዚኦም ቀዲሞም ክፀልውዎ ይኽእሉ እዮም ማርኬት ብዘለዎ እንድሕሪ ትሬስ ገይሩ ድማ 3344 ናይዚኣ ስትራክቸር እዚኣ ብሬክ ኣውት bullish position ወይ ድማ ባይ ክንሕዝ ንኽእል ኢና ዝኾነ መንገዲ ግን ሴል ኣብ ጂቢፒ ኣብ ጎልድ ሕጂ 3309 ስትራክቸር ብሬክ ሳብ ዘይኮነ ብዙሕ ሴል ኣይንደፍርን ኢና ማለት እዩ ራይት ናው ፈላውን እዚ ኣብዚ ተሪፋ ዘላ ሚቲጌት ዘይኮነት ወይ ፊል ዘይኮነት ስትራክቸር ናይ 100 ፒፕ ኣላትና ንእሽተይ ጋፕ እያ ስለዚ ፕራይስ ብክልተ መንገዲ ክርአ ኢና 3309 ብሬክ ፊል እንድሕር ገይሩ ስትሬት ኣዌይ ባይ ክንሕዝ ኢና 3344 ድማ ደሴም ንባይ ፖዚሽን ክንርኢ ኢና ማለት እዩ በንፃሩ 3309 ብሬክ እንድሕር ገይሩ ድማ ፕራይስ ሴል ኦፍ ኦል ደ ዌይ ቱ ደ ዳውን ክርኢ ኢና ማለት ስለዚ እውን ሓንቲ ዝበለፀት ሰትኣፕ ናይ ሰሙን እያ ማለት እዩ ካልእ ኣብ መወዳእታ ንሪኦ ቢቲሲ ወይ ድማ ቢትኮይን ድሕሪ ናይ ነዊሕ ፓምፕ ኣፕ ብዝሓለፈ ክሳብ 123 ዝደየበሉ ሕጂ እንድሕሪናያ ድማ ፕራይስ ሙሉእ ናይ ሳይድ ዌይዝ ሙቭ ወይ ድማ ሬንጅ ኣትይልና ኣሎ ማለት እዩ ኣት ሴም ታይም ድማ ፕራይስ ሊትል ቢት ናይ ቢሪሽ ትረንድ ፎርም እናገበረ እዩ ዘሎ ማለት እዩ ሶ 119.3 እዚኣ ስትራክቸር እዚኣ ብሬክ ሳብ ዘይኮነት ብዝኾነ መንገዲ ባይ ከይንርኢ ቢትኮይን ራይት ናው እዚኣ ስትራክቸር እዚኣ እንድሕሪናያ ትረንድ ላይን ከምኡውን ስትራክቸር እንድሕር ብሬክ ገይራተልና 119 ሓድሽ ሃይ ፎርም ናይ ምግባር ተኽእሎ ዝለዓለ ፖቴንሻል ኣለና ማለት እዩ 119.300 ብሬክ ሳብ ዘይረኣና ግን ሴል ባይ ዝበሃል ከይነኣቱ በንፃሩ ንእሽተይ ፑሽ ናብ ስትራክቸር ዝረኺብና ቢሪሽ ኮንፈርሜሽን ካንድል ድሕሪብና ስቶፕ ሎስ ናና ኣባብ ጌርና ድማ ሴል ኦፍ ክንርኢ ንኽእል ኢና ማለት ስለዚ there is potentially 119.3 ማርኬት ብሳርመ ቢሪሽ ኮንፈርሜሽን ፎርም ገይሩ ሴል ናይ ምምፃእ ተኽእሎ ክህልወና ኣብኡ ከይበፅሐ ብዘለዎ ማርኬት እንድሕር ሪትሬስ ገይሩ ድማ 116,600 እዚኣ ስትራክቸር እዚኣ ብሬክ ተኮይና ድማ ኦል ደ ዌይ ፕራይስ ናብ 108 ናይ ምውራድ ተኽእሎ ክህልወና ማለት ስለዚ ቢትኮይን እውን it will be ready ክትከውን እያ ዝመፅእ ዘሎ ሰሙን ኣዝያ ብልፅቲ ሰትኣፕ ክትከውን እያ ማለት እዩ ብሓፈሹ ግን 119,300 ብሬክ ከይረኣና ማለት እዩ ባይ ከይነኣቱ በንፃሩ ድማ ናታ ሪጀክሽን እንድሕር ረኺብና ሴል ክንኣቱ ኢና ዝዓበየ ሴል ግን 116,600 ናይዚኣ ስትራክቸር እዚኣ ሴል ክትበና ትኽእል እያ to the downside ማለት እዩ ያ ሶ እዚ ዝመፅእ ዘሎ ሰሙን ሒዝን መፅአ ዝነበርኩ ሰትኣፕ ኣዝየን ብሉፃት እዝየን እየን ካብ ኩለን ንዓና ዘድልየና ትሬድ ንገብሮ ሰሌክት ንግበር ጎኒ ጎኒ ድማ ብዛዕባ ሪስክ ማኔጅመንት ክትክተሉ ይላበወኩም ማለት እዩ ብዘይ ሪስክ ማኔጅመንት እዚ ሰትኣፕ እዚ ዝኾነ ትርጉም ክህልዎ ኣይክእልን እዩ ዩዝ ፕሮፐር ሪስክ ማኔጅመንት ጎኒ ጎኒ ድማ ነዚ ሰትኣፕ ዝተኸቲልና ትሬድ ንግበር ሰናይ ናይ ትሬዲንግ ሰሙን ብካልእ ቪድዮ ብካልእ ትሕዝቶ ክሳብ ዝምለሰኩም ሰሰናዩ ቻው